سلام كبرات تخاتلتي نحجي بستدالو زيناتات ابزته بريتوريا نيروبي استساتفو لعلو سبسلطان تግራይ ዝኾነ ጌታቸው ረዳን ጀነራል ጻድቃን ገብረትንሳኤን በዛዕባት ዝተኻየደ ስምዕን ዘሎ ስክፍታታትን አመልኪቶም ሂቦሞ ዘለው ሰፊሕ መብርሂ በጠቅላሊ ሓለቃ ስታፍ ሰራዊት ዝምራሕ ላዕለዋይ ወተሃደራዊ ልኡኽ ፈረንሳ ናብ ጅቡቲ መብጽሑ ዕጥቃት ኦሮሞ ረድኤት መብጽሕ ዝተላእካ ናይ ጽዕነት መካይን ከም ዝዓገቱን ከም ዘቃጸሉን ኣብ ኢንዶኔዥያ አጋጢሙ ዘሎ መንቅጥቃጥ ምድርን ዘጠቃለለ ክኸውን እዩ። ኣብዛ ቻነል ድማ ናይ ወትሪ ተኻታተልትን ምዃን ሰብስክራይብ ክትገብሩን ነታ ናይ ደወል ምልክት ክትጥውቁን ብኽብሪ ይዕድመኩም። نتين زحلفو كل عامتات اب سمين ايتيوبيا بحفشة اب تግራይ ድማ بفلاي تنقموت مفنقالن عنوتن كوين زغصلو كينات ايتيوبيا بسلام نمفتح بحبرة افريقيا تمازينو اب دوب افريقيا بريتوريا ام مجمرتا زور حز تخيد زت سلام سعيبو ام منغو استفلالي وغنات بفلاي دما منغو تغارو اب تسمع زتفلالي حتوتات كل على صنح خوينم نمنغست تكلل بموكال اب تزت سلام اب دوب افريقيا كابستساتفو ጌታቸው ረዳን ጀነራል ጻድቃን ገብረትንሳኤን ተማልሰን በተማሲያ አመረኸው ብዙሃን ተከለል ዝርዝር መብርሂ ይቦም ኣብቲ መብርሂ ጀነራል ጻድቃን ገብረትንሳኤ ህዝብን ምድሓን ነትኩናት ዝመርሕ ማእከላይ ኮማንድ እትኩናት ብቁልጥፍ ደው ክብል ከም ዘለዎ መደብ ሒዞም ናብቲ ዘተ ከም ዘቕንዑ በመዝራብ እቶም ኣብ ውሽጢ ዓዲ ተፈናቂሎም ዝነበሩ በማይታ ሸሓት ዝቑፀሩ ህዝቢ እንደገና ብሚልዮናት ኮይኖም ክፈናቀሉ ተገዲዶም ዳርጋ ትኩናት ምክያዱ ብጣዕሚ ኣሰቃቂ ዝኾነ ንህዝቢ ክንከላኸል ዘይንኽእለሉ ውግእና ኾነ ናይ ምኻድ ነገር መፅኡ በመባል እቲ ስምምዕ ወላኳ ኩሉ ድልየታቶም ዘማልአ እንተ ዘይነበረ መሰረታዊ ተኹስ ደው ናይ ምባል ዕላማኦም ግና ከም ዝዕወቱ ይገሊጹ ንሱ ወሲኹ ሓደ ተኹስ ደው ኢሉ ተኹስ ደው ክነብል ዝደለናሉ ምኽንያት ናብ ዝርብ ክንኣትዩ ህዝብና ካብ ሞት ክነተርፍ ምእንትዩ ሓገዝ ምእንቲ ከኣትወዩ ተዓጽዮም ዝነበሩ ኣገልግሎታት ክኽፈቶ ምእንትዩ ቀደም እውን ብፖለቲካዊ ዘተ ክፍታሕ ዝነበረ ጸገም ናብ መስርሕ ፖለቲካዊ ዘተ ከኣቶ ንምኽኣል እዩ። ስለዚ ወላ ተኣካይዳ ግልባጥ እንተነበረ ተጻባእቲ ሓይልታት ተኹስ ደው ከብሉ ተሰማሚዕና ብተወሳኺቶም ጸገማት ብመሰረት ሕገ መንግስቲ ክፍትሑ ዝተበጽሐ ስምዕ ካልእ ውጽኢት ከም ዝኾነ ይሓቢሩ። ጌታቸው ረዳ ብወገኑ እቲ ተኹስ ደው ናይ ምባል ስጉምቲ ኣብ ትግራይ ዘለው ጸገማት ሓዊሱ ፖለቲካዊ ፍታሕ ንምንዳይ ሓጋዝ ከም ዝኾነ ገሊጹ ተኹሲ ደው ኢልሎ ተወሳኺ ምፍንቃል ተወሳኺ ስቃይ ብዝተወሰነ ደረጃ ኣትሪፍና ኣለና ማለት እዩ። እዚ ምግባር ንባዕሉ ሓደ ነገር እዩ። ህዝብና ብዙሕ ከባቢታት ዝርከቦ ምህርቲ ክእክብ ዕድል ረኺቡሎ ማለት እዩ። ብጥምየትን ሰኣን ኣፋውስን ክጠፍእ ዝኽእል ዝነበረ ህዝብና ብዝተወሰነ ደረጃ ፍታሕ ክረክብ ዝኽእለሉ ዕድል ተፈጢሩሎ። ልዕሊ ኩሉ ግና እቲ ክንኣትዎ ዝብልናዮ ፖለቲካዊ ከይዲ ብቕንዕና እንተተተግቢሩ እቲ ነዚ ጸገም ክፍጠር ምኽንያት ዝኾኑ ነገራት ሙሉ በሙሉ ወይ መብዛሕትኡ ንምእላይ ዘኽእለና ዕድል ተፈጢሩ ኣሎ በመባል ክልቲኦም ወገናት ተፈጻምነቱ ብቕንዕና ክሰርሑ ከም ዘለዎም ኣረዲኡ። ጀነራል ጻድቃን ድማ ብወገኑ እቲ ስምምዕ እቲ ሃገር ካብቲ ኣትያቶ ዘላ ጸገም ዘውፅእ ክኸውን ከም ዝኽእል ይገሊጹ። ጀነራል ጻድቃን ኣብ መግለጺኡ ኢትዮጵያ ኣትያቶ ካብ ዘላ ቅልውላው ናይ ምንጋፍ ዓቕሚ ኣለዎ። ሓደ ዓብይ ጸጋይ እዚ ኣብቲ ሃገር በፂሑ ዘሎ ንዓና እውን ዝጸሉ ቆጠባዊ ፖለቲካውን ማሕበራውን ቅልውላው ዓብይ ጸገም እዩ። ኣብ ጉዳይ ተጋሩ ምስ ንርኢ ድማ ተኣኻኺቦም ዝነበሩ ጸላእትና ናይ ምብታን ዓቕሚ ኣለዎ። ኣብ ውሽጢ ኢትዮጵያ ይኹን ቀርኒ ኣፍሪቃ ኣሰላልፈ ሓይልታት ናይ ምቕያር ብቕዓት ኣለዎ እንተ ተተግቢሩ። ካብቶም ጸገማት እቶም ጸጋታት ይረኣዩ ንክብል ጀነራል ጻድቃን ብዙሕ ጸገማት ብሕገ መንግስቲ ክፍትሑ ዕድል ዝህብ ከም ዝኾነ እውን እምነቱ ገሊጹ። ነቲ ዝተሰላም ኣመልኪቶም መግለፂ ዝሃቡ ላዕለዎት ተዛተይቲ ትግራይ ካብቶም ተስፋታት ብተወሳኺ ነቲ ተስፋ ከም ኮኑ ዝኽእሉ ስግኣታት ከም ዘለዉ ብምግላጽ ስክፍታታቶም ኣካፊሎም ኣለዉ። ክልቲኦም ወከልቲ ኣብ ዝሃብዎ መብርሂ ኣብዚ እቲ ቀንዲ ፈተና ምትእታው ሰራዊት ኤርትራን ሓይልታት ጎረቤት ክልላትን ምዃኑ እውን ሓቢሮም። ብመሰረት ኣብ ናይሮቢ ዝተበጽሐ ስምምዕ ሓይልታት ወጻእን ኣባላት ሰራዊት ምክልኻል ኢትዮጵያን ዘይኮኑ ዕጡቓትን ካብ ትግራይ ምውጻእ ምስ ምፍታሕ ዕጥቂ ትግራይ ማዕረ ክፍጸም እዩ ዘለዎ ዝብል ጀነራል ጻድቃን ኣብ መግለጺኡ ብተወሳኺ በቲ ኣብ ኢትዮጵያ ዝነበረ ቅልውላው ዝኸሰበ መንግስቲ ኤርትራ እዩ ካልእ ኩሉ ከሲሩ ብምባል ዝዓበየ ፈተና እቲ ዘተሰላም ካብ መንግስቲ ኤርትራ ከም ዝኾነ ይዛረብ። ኣብ መንጎቶም ንኽልተ ዓመት ኣብ ደማዊ ኩናት ዝጸንሑ ክልቲኦም ተጻባእቲ ሓይልታት ዘሎ ዓሚቕ ምጥርጣር እውን ካልእ ፈተና ከም ዝኾነ እዮም ክልቲኦም ላዕለዎት ሰብ መዚ ትግራይ ገሊጾም ዘለዉ። ጀነራል ጻድቃን ነዚ ክገልጽ ምስ ማእከላይ መንግስቲ ኢትዮጵያን ትግራይን ክፍጠር ዝኽእል ጸገም መብዛሕትኡ ካብቲ ዓሚቕ ምጥርጣር እናተበገስካ ግዜ ወሲድካ ክፍትሑ ዝኽእሉ ነገራት እውን ኣብ ልዕሊ ምጥርጣር እናፈጠሩ ብንኣሽቱ ምኽንያታት ናብ ጸገም ዝእተወሉ ነገር ክመጽእ ይኽእል እዩ። ሓደ ክፍለጥ ዘለዎ ነገር ክልተ ዓመት ከቢድ ውግእ እናተዋግኣና ጸኒሕና ናብ ሰላም ክንኣቱ ከለና ብሓፂር ግዜ ልሙጽ ኮይኑ ዝኸይድ ኣይኮነን። ናይ ስግግር ግዜ የድልዮ እዩ። ናይ ስግግር ግዜ ሓርፋፊ ይብል። ንሰላም ዘሎ ኣረኣያ ድማ ካልእ
بጌታቸው ረዳ ዝቀርበ ስክፍታ እዩ ነቲ ሰላም ከም ስትራቴጂካዊ ምርጫ ድዩ ወይ ከም ግዜ መግዝእ ተወሲዱ ዝብል ሕቶ ድማ እዚ ጉዳይ እዚ ታክቲካል እዩ ቁርብ መስተንፈሲ ግዜ ረኺብና ብኻልእ ዙር ንምጥፋእ ዝኽእለና ዕድል ክንረክብ ዝኽእለና ዝብል ኣተሓሳስባ ዝውረ እንተኮይኑ ካባና መፀ ካብ ፀላኢ መፀ ዘምጾ ሓደጋ እንተዘይኮይኑ ረብሓ ክህልዎ ኣይክእልን ኢሉ ካብዚ ብተወሳኺ ነቲ ዘተ ሰላም ክዕንቅፉ ዝኽእሉ ውሽጣዊ ኣካላት ከም ዘለው ዝሓበሩ ጌታቸው ረዳን ጀነራል ጻድቃን ገብረትንሳኤን ዛጊት ዘሎ ሓፈሻዊ መስርሕ ግን ተስፋ ዝህብ ከም ዝኾነ ገሊጾም ኣለዉ بتقلالي حلقة ستاف سراوي جنرال تيري بوركارد زمرح العلواي وتهدراو لأخ منقص فرنسا ناب جيبوتي وقعو مبسحا كايدو اتل العلواي وتهدراو أزاز فرنسا بزحلفة سومن زكايا عودات مس بريزيدنت اسماعيل عمر قله منستر مكلخال حسن عمر محمد برهانن مس جيبوتاو مزنو جنرال زكريا شيخ إبراهيم بمرغب هبلو وتهدراو كونتات التزوبان وتهدراو متحقاز هاغورن جيبوتن بمتكوارتما يايتو اتي جنرال اب جيبوتي ابتسن حلقوان ابتهاجر عسكرهم نبزركبو استات شحن حموش تميتون وتهدر فرنساون بزيحو ابز حلفه ورح مسكرمون بمنستر مكلخال سباستيان لوكورن زمرح العلواي لأخ منقص فرنسا اب جيبوتي تماسسال مبصح مكيادي ذكر جيبوتي قولحتا ناب تشاينا خي تكبر سقات احديرا كم زلا تقلص فرنسا لعلوت لأخاتا ناب تهاجر كتسدد او وشت ذكلت اورح نخالاي اوانا يو امريكا بوغنا تشاينا اب جيبوتي تكايد زلا مسفحفح كابز فتر لا سقات تبقيسا كاب كل تشحن كل تنات حيزان نزع عسكرتلو مع عسكر لمونيه بزمنو ملك عام عباي تساميدا تركب فرنسان أمريكان تم عددين عسكرينا لزركبا جماجم بحر جيبوتي بدمر لعل شدش تشح وتهدرات كحقفهم كله نفرت وجه مراغب كيناتن تانكتاتن يتقالل عطقات أورومو أب كل الأوروميا زوبا جوجين كل البنشانغول جموز زوبا كميشن نبزركب معسكرات رديئة نمبصح استلأكا نيتسعنت مكاين نسلست أوارح كم زعاقوتن نقالي أندما كم زموتن كم زقاصولن كوميشن هسوس حداقاتا تتهاجر أفليتو اتو كوميشن نزفلته بعسرت شوعات تحدار أب زقربو وقتا وتصبصابيو اتن نسلست أوارح تعاقيتن اللواز تبهالا مكاين بزحن عسرتك خونن كله نايزت قاصالان زتزمتن بزحقنا أيتنصرن اتو كوميشن نتمعقات مزماتن مقصالن نزفصم عطق حيلي اتمنقستو انكشن زبلو نفسنا سراويت حرنت اورومي لصوع عطق جل مخانه بموقاس اب حيال الزوباتات فطيرو بزلط صتاو سقات رديت نزدليوم زيغاتات تهاجر باغون مبصح كم زي تخاله غليصو عطقات اورومو كبز حلفه ورحات هيزوم اب زوبا معراب ولغا كتما نقمته زوبا جوجن زوبا كمشي ناي كلل بنشانغولن بزكايدو تدغام متقعتات عسرتات كم استقتلن وفرح الشازر كوبت كالات كم زعنون اقدي متحبير نيريو اب هاجر اندونيسيا ابدس جافا زقات من قطقات مدري 56 سبات كمتون كلو اما يدما قوسيلوم كبل سبا سلطان تخباب غليصم بمسرت تكال داساس جيولوجي امريكا اتيام معراب جافا بتركب كتما سيانجور زقات من قطقات مدري 5.6 ريكتر زعقون خمس خونه تغليصلا اتحدغا سعيبو بزح حسابات ناب هوسبيتال كوسدن كلو كفلتات اتياب تخباب زركب هوسبيتال سلازمل ادما بزحات ابدغا يحكم كم زلو تغليصو اتي زقات من قطقات مدري ابتا استات 100 كيلومتر رحقات تركب رئيس ختمة هاجر زتسمع خوينو نبرت دما كاب نوحت هنصاتات تغوايم كورديم ترايم سبب سلطان منقصت هاجر حبيرو ما كم زلو دما بسنكت من قطقات مدري قصر موتات كوسخ كم زغل اطنقيقوم الو نحجز تدالو الزيناتات ازينيرو بكالك سب نرغب سلام نعخم